ሙሴ አምላክ አብርሃም ወለኔ ሙሴ አጋስተ ዓለም ቅዱስ ስላሴ ተመስገኑ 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 ኢየሱስ ክርስቶስ ፍጹም ሰላም ለሐንደ መጽሑ ለሐንደ ቀንደሁ ለሐንደ ልሁ አሜን ሉለ ባህሪ ቅዱስ እግዚአብሔር አምላክና ከሰዓት ሰዓት ያ ስለዘረዳና ዘደገፈና ክብሩን ምስጋና ስማትን ውዳሴን ዘለዓለም ነው ይሁን እግዚአብሔር አምላክና ለማዕልቱን ቅዱስ ቃላቱ ተመግብና መንቲ መንፈስ ክንዓቢ ክንድንድን አብዛ ቅድስት ጉባኤ ቅድስት ቤቱ አኪብና ሉ ዓላማ እግዚአብሔር አምላክ ቃላቱ ክነግረና ቃሉ ክምግበና ኸሎ እንታዩ ነቲ ሓቁ ብምፍላጥ ብሓቁ ተሃኒፅና መንቲ ክንባረኽን ቁኑዕ ቁዕዙ ሂወት መንቲ ክንመርሕን እዩ ማለት እዩ እዚ ከምዝኣመሰለ ሓቂ ከዓ ኣብ ናይ እግዚኣብሔር ኣምላኽ ቃላት እግዚአብሔር አምላክ ስፍሓት አቀሚጥዎሉ ብቃሉ እዩ መንገድና ዝቐንዕ ብቃሉ እዩ ኣካይዳና ከዓ ዝፅብቕ ካብ ቃሉ ወፃኢ ቁኑዕ መምርሕን ቁኑዕ ጉዕዞ ሂወትን የለን ስለዝኾነ ኩሉ ግዜ ነቲ ከምዝኣመሰለ ናይ እግዚአብሔር ቅዱስ ጉባኤ ፍፁም ዝኾነ ልባዊ ህንፅዩነትን ምስዋዓልን ፅንክንብሎ ይግባአና ዘማራይ ዳዊት ኣብ መዝሙር 119 እንታይ ይብል ብመንገዶም ፍፁማት ዝኾኑ ብሕጊ እግዚኣብሔር ዝመላለሱ ብፁዓን እዮም ብመንገዶም ፍፁማት ዝኾኑ ብመንገዶም ፍፁማት ዝኾኑ ፍፁማን ዝኾኑ ምስ በለ ብሕጊ እግዚኣብሔር ዝመላለሱ ብፁዓን እዮም ዕዉታት እዮም ማለት እዩ ብሕጊ እግዚኣብሔር ዝመላለሱ ኣብቲ ናይ እግዚኣብሔር ኣምላኽ ሕጊ ኣብቲ ናይ እግዚኣብሔር ኣምላኽ ቃል ዓወታሉ ብፅእናሉ ቅድስናሉ ዕዉት ቁዕዞ ሂወታሉ ምስክራቱ ዝሕሉ ይብል ብሙሉእ ልቢ ዝደልይዎ ብፁዓን እዮም እከይ ኣይገብሩን ብመንገድታቱ ከዓ ይመላለሱ ኣፀቢቑ ምእንቲ ክሕሎ ትእዛዛትካ ኣዘዝካ ኣየ ስርዓታትካ ክሕሉስ ክንደይ ተዝቐንዕ ንኩሉ ትእዛዛትካ እንተዝቋመት ሽራይ መሓፉ ፍርዲ ፅድቅኻ ምስ ተምሃርኩ ብቕንዕና ልቢ ተመስግነካ እየ ስርዓታትካ ክሕሉ እየ ፈፂምካ ኣይትሕደገኒ ምስ በለ ሽዑ ኣብ ቁፅሪ 9 ጎበዝ ንመንገዱ ብምንታይ የፅሃ ጎበዝ ንመንገዱ ብምንታይ የፅሃ ከም ቃልካ ንነፍሱ ብምጥንቃቅ እዩ ይብል እግዚኣብሔር ስለ ቃላቱ ዝኸበረን ዝተመስገነ ንኹ ጎበዝ ንመንገዱ ብምንታይ የንፅሓ ራዮ ጎበዝ ንመንገዱ ብምንታይ የንፅሓ ክብል ከሎ ከመያ ቢሉ ሰብ ቁኑዕ ቁዕዞ ሂወት ምጓዓዝ ይኽእል ኩሉ ሰብ ኣብ ዓለም ዝሓሸ ቁኑዕ ሂወት ክህልዎ ይብል እቲ ክመፅእ ዘሎ መሰረታዊ ጉዳይ ግን ብኸመይ ካብ ቁኑዕ ቁዕዞ ሂወት ዝምራሕ ድ ስለዚ መልሲ ተዋሂብሎ ከም ቃልካ ንነፍሱ ምጥንቃቅ ወይ ከም ቃልካ ብምንባር ይብል ብሙሉእ ልበይ ደልየካ ኣለኹ ካብ ትእዛዛት ከኸይልግስ ኣይትሕደገኒ ምስ በለሽዑ ፍቅዳ 11 ንዓኻ ምእንቲ ከይብድልሲ ንቃልካ ኣብ ልበይ ኣቆርኩ ንዓኻ ምእንቲ ከይብድል ንቃልካ ኣብ ልበይ ኣቆርኩ ስለዚ ናብዚ ምምፃእና ነቲ ዘንፅን ዝቅድስን ቃላት ኣምላኽ ምእንቲ ክንፈልጥ እዩ ቃሉ ክንሰምዕ መፂና ኣለና ኣብ ቃሉ ከዓ ዓወትን በረከትን ኣለና ፅድቅን ቅድስናን ኣለና ካብ ቃሉ ዝተፈለየ ህዝቢ ኣብ እግዚኣብሔር ክነብር ኣይክእልን እዩ ምስ እግዚኣብሔር ኣምላኽ እንራኸበሉ መላግቦ ቃሉ እዩ ብዘይ ቃሉ ናብ ኣምላኽ መምፃን እግዚኣብሔር ከምዝደልዮ ምንባርን ኣይከኣልን እዩ ስለዚ
ኩል ጊዜ መስቀል ዘአመሰለ ናይ እግዚአብሔር አምላክ ቃላትን ጉባኤ ኩል ጊዜ ክንሃርፎ ይግባአልና እሱ ካብ መከራን ማዓትን ዘውፅእ እሱ ኣብዚ ዓለም እዚኣ ካብ ዝተፃወደ ናይ ዲያብሎስ መፈንጠራ ሓራ ዘውፅእ እቲ ቃሉ ቁሩዕ መንገዳ ቁሩዕ ሂወት ክትመርሕ ዘኽእል ነዚኡ ከዓ ዘማርያ ኣብዛ መዝሙር እዚኣ እቶም ሕግኻ ዘፍቅሩ ብዙሕ ሰላም ኣሎ ብዛዓናቕፎም ከዓየለን ኢሎም ቃልካ ዘፍቅሩ ቃልካ ፅን ዝብሉ ከም ቃልካ ክነብሩ ከዓ ዝጋደሉ ማለት እዩ እሞ ኦ ህዝቢ ኣምላኽ ኩሉ ግዜ ናብ ቃሉ ምስማዕ ኣብ ዝመፃናሉ ብዙሕ ክንሕጎስን ስለዚ ቃሉ ንምስማዕ ዝበቅራዕናሉ ግዜ ንእግዚኣብሔር ክነመስግኖን ይግባአልና እዩ ካብኡ ሓሊፍና ቃሉ ፅን ኢላ ምስ ሰማዕና እግዚኣብሔር ኣምላኽ ነዚ ቃላት እዚ ኣብ ልበ ይፅሓፉ እዚ ቃላት ከ ክዝተውዕሎ ርድኣኒ ክዝተውዕለሉ ክኢለ መምርሒ ሂወት ክገብሮ ደግፈኒ ካዓ ክንብል ይግባአና ቃላቱ ሰሚዕና ክንሓርፎ የብልና ስለዚ እግዚኣብሔር ኣምላኽ ነዚ ዓብ ዕላማ ኣኪብና ኣሎ ክብሪ ምስጋና ንዕ ይኹን ኣብዚ ናይ ሎም ምሸት መፅናዕትና ዘሕለፈ ሰሙን ዝጀመርናዮ ናይ ኣርእስታዊ መፅናዕቲ ብሉይ ኪዳን ምዕራፍ ኣርባዕተ ናይ ትንቢት መፅሓፍቲ ኢና ክንቅፅል ማለት እዩ ዝተፈልጡ ኣብ ማእኸል ህዝቢ ኣምላኽ ከዓ ዝተፈልጡ እዮም ሓደ ሰኢሉ ትልዕል ኣቢሉ ዝኸደሉ ነገር ኣይነበረን እቶም ዝቀደሙ ነቢያት ንከም ዝዳሓሩ እንዳመልመሉ እንዳመሃሮ ዝኸድሉ እቶም ትሒሮም ዝመፁ ነቢያት ከዓ ነቶም ዝቀደሙ እናተመለከቱ ኣብነት ገይሮም ከዓ ቅርፂ እናሓዙ ዝኸድሉ ናይ ኣገልግሎት መዋእል ግዜ ዘመነ ነቢያት ንብሎ ኣብ ቤተክርስትያንና ማለት እዩ ስለዚ ቤት ትምህርቲ ነይርዎም መምሃራን ነይርዎም እቶም ዓበይቲ ነቢያት ደቀ መዛሙር ተምሃሮ ነይሮሞም እዚ ከዓኒ ኣብ መፅሓፍ ሳሙኤል ቀዳ መፅሓፍ ሳ ምዕራፍ 19 ፍቅድ 20 ካልኣይ መፅሓፍ ነገስት ምዕራፍ 2 ፍቅድ 3 ትንቢት ኢሳያስ ምዕራፍ 8 16 ስብሓ ተፃሒፉ ንረኽቦ ጎኑ ጎኑ እቶም ሓቀኛታት ነቢያት ሓሰውቲ ነቢያት ከም ዝነብረዉ ተፃሒፉ ኣሎ ብዛዕባ ነቢያት ክነፅንዕ ከለና ብስፍሓት ካብሎም ዓለት ብስፍሓት ንዛረበሉ ዛዕባ እዚ እዩ ጎኑ ጎኑ እቶም ሓቀኛታት ነቢያት ሓሰውቲ ነቢያት ከም ዝነበሩ ተፃሒፉ ኣሎ ሓቀኛታት ነቢያት ኣብ ዘገልግልሉ ዝመዋል ኩሉ ግዜ ሓሰውቲ ነቢያት ከዓ ዝበሃሉ ኣለዎ ማለት እዩ እዞም ሓሰውቲ ነቢያት ገሊሎም ፈሊጦም ንገንዘብ ኢሎም ዝዛረቡ እዮም ኣብ ትንቢት ኣሞፅ ምዕራፍ 7 ፍቅ 12 ተፃሒፉን ጎልሑ ተገሊፁ ከም ንንብቦም ከም ንረክቦን ንገንዘብ ንግዜያዊ ጥቕሚ ንስጋዊ ረብሓ ኢሎም ብገዛ ርእሶም ዝዛረቡ እዮም እዞም ሓሰውቲ ነቢያት ንብሎም ገሊኦም ማለት እዩ መወከሲና ትንቢት ኣሞፅ ምዕራፍ 7 ፍቅ 12 እዩ እንታይ ኢና እዚ እዞም ሓሰውቲ ነቢያት ገሊኦም ፈሊጦም ንገንዘብ ኢሎም ዝዛረቡ ካብ ኣምላኽ መልእኽቲ ከምዘይብሎም ፈልጥዮም እግዚኣብሔር መልእኽቲ ከምዘይሃቦም ኣርጊፆም ፈልጥዮም ግና በቲ ናይ ትንቢት ተግባር ስጋዊ ጥቕሚ ንሱ ከዓ ገንዘብ ግዜያዊ ረብሓ ምእንቲ ክረኽቡ ኢሎም ፈሊጦም ሕልኖኦም ሸፊጦም ማለት እዩ ሕልኖኦም ዓሚፆም ብሓሶት ዝንበዩ ሓሶት ነቢያት ኣሎ እዚ ኣብ መፅሓፍ ቅዱስ ተቐሚጡ ንረኽቦ እዩ ካልኦት ከዓ ስሒቶም ባዕላቶም ካብ ልቦም እተላዕለ ትንቢት ዝነብሩ ከኣለዉ እዚኦም እንታይ ፍልልዮም ካብቶም ንገንዘብ ኢሎም ዝንበዩ እተበለና እዚኦም እንታይዮም ምስ እግዚኣብሔር ዝምድና ዘይብሎም ክንሶም ካብ እግዚኣብሔር ኣምላኽ ብርጉፅ መንገዲ ዝተቐብልዎ መልእኽቲ ዘየሎም ክንሶም ኣብቲ ናይ ትንቢት ኣገልግሎትን ሂወትን ክህልው ስለ ዝደለዩ ጥራይ ካብ ባዕላቶም እግዚኣብሔር ከምዚ ድናኢሎም ዝዛረቡ እዮም ማለት እዩ ብዛዕባ እዚኦም ነቢ ህዝቅኤል ኣብ ትንቢት ህዝቅኤል ፀሓፎ ቃል ኣሎ ትንቢት ህዝቅኤል ምዕራፍ 13 ፍቅድ 2 ማለት እዩ ከምዚ ይብል ቃል እግዚኣብሔር ድማ መፃኒ ከምዚ ዝብል ቃል እግዚኣብሔር ድማ መፀኒ ይብል ካብ ፍቅድ 2 ጅምር ከሎ ኣታ ወዲ ሰብ ነቶም ዝንበዩ ዘለዉ ነቢያት እስራኤል ሲ ኣንፃሮም ተነበዩሎም መስተውዕል ነቶም ዝንበዩ ዘለዉ ነቢያት እስራኤል ተግበር ኣንፃሮም ተነበ ኣንፃሮም ትንቢት ተዛረብ ተነበየሎም ነቶም ካብ ልቦ መስተውዕል ካበይ ኢልዎም ኣሎ ካብ እግዚኣብሔር ዲ ዝብሎም ዘሎ ኣይኮነን ካብ ልቦ
ካብልቦ ሃንዲሶም ዝንበዩ ዘለውን ቃል እግዚአብሔር ስምዑ ኢልካ ንገሮ እቶም ካብልቦ ሃንዲሶም ዝንበዩ ዘለው እግዚአብሔር ዘይተዛረቦም ድምፂ ኣምላኽ ኣብኦም ዘይመፀ መልእኽቲ ኣምላኽ ኣብኦም ዘይመፅሐ ክንሱ እግዚአብሔር ከምዚ ይብላሎ ኢሎም ዝዛረቡ ካብልቦም ሃንዲሶም ዝንበዩ ዘለው እንታይ ይበሎም እዩ ዝብሎም ቃል እግዚአብሔር ስምዑ ኢልካ ንገሮም ቃል እግዚአብሔር ስምዑ ነዚ ህዝቢ ናይ ኣምላኽ ዘይኮነ መልእኽትን ቃልን እንዳሃብኩም ኣይተጋግይዎ ኣይተስእትዎ ኣይትበድልዎ በሎም ካብ ልቦ ሃንዲሶም ዝንበዩ ዘለዎ ኢሎም እዚኦም እንታይ ስሒቶም በዓላቶም ካብ ልቦም ተላዕለ ትንቢት ዝነብሩ ኢሎም እቶም ካልኦት ሓሰብቲ ነቢያት ከዓ ብክፉእ መንፈስ ተመሪሖም ይዛረቡ ብክፉእ መንፈስ ዝገርም ነገር ቅዱስ መንፈስ ነቶም ብቅድስና ንዑኡ ዝተመፁ ኣገልገልቱ መንፈስ ትንቢት ፀጋ ትንቢት ኣብዚሑ ከምዝገልፀሎምን ከምዝቐብሎምን እቲ ክፉእ ሓሳዊ መንፈስ ከዓ ይዎ ነቶም ኣብ ናይ እግዚኣብሔር መንገዲ ክፀንዑ ዘይከኣሉ ምስ እግዚኣብሔር ኣምላኽ ዝምድንኦም ከፅንዑ ክትርሩ ዘይከኣሉ ንእግዚኣብሔር ኣምላኽ ተገዚኦም ኩሉዕ መንገዲ ክነብሩ ዘይበቑዑ ኢልዎም እንሆ ብሓሶት የዛርቦም እዚ እሙን ናይ ኣምላኽ ቃልን ትምህርትን ኣብ ቀዳማይ መፅሓፍ ነገስት ምዕራፍ 22 ብስፍሓት ተፃሒፉ ንረኽቦ ማለት እዩ ቀዳማይ መፅሓፍ ነገስት ምዕራፍ 22 ካብ ወዳ 19 ጀሚሩ ከምዚ ይብል ሚክያስ ድማ በሎ ሚክያስ ሓቀኛ ቁምዕ ነቢ እዩ ሚክያስ ድማ በሎ ስለዚ ቃል እግዚኣብሔር ስማዕ ንእግዚኣብሔር ኣብ ዝኾኑ ተቐሚጡ ብዘሎ ሰራዊት ሰማይ ከዓ ብየማነ ፀጋሙ ዝቆቆይሙ ረኣቡ እግዚኣብሔር ድማ ንኣከዓ ናብ ራሞት ጊልዓድ ደዩ ኣብኣ ክወድቕሲ መን ይሓባብሎ ኣከኣብ ጣዖት ዘምልኽ ዝነበረ ንጉስ እስራኤል እዩ መን ይሓባብሎ በሉ ሓደ ከምዚ እቲ ሓደ ከዓ ክንቲ በለ ሽዑ ሓደ መንፈስ ወፀ መስተውዕል ሓደ መንፈስ ወፀ ኣብ ቅድሚ እግዚኣብሔር ደው ኢሉ ድማ ኣነ ክሓባብሎ የ በለ እግዚኣብሔር ከዓ ብምንታይ ጌርካ በሎ ንሱ ድማ ወፅአ ኣብ ኣፍ ኩሎም ነብያቱ ኣብ ኣፍ ኩሎም ነብያቱ ሓሳዊ መንፈስ ክኸውን የ በለ እግዚኣብሔር ከዓ ንስኻ ዝተሓባብሎ ኢኻ ትኽእሎ ድማ ወፅኢኻ ከምኡ ግበረ በሎ ኣለና ኣከኣብ ንኣምልኾ ጣዖት ሂወቱ ሕሊፉ ምስሓበ እዩ ካብ ኣምልኾ እግዚኣብሔር ምስ ዓለወ ካብቲ ናይ እግዚኣብሔር ኣምላኽ ሓለዋን ፅላልን ምስ ርሓቀ መፃወቲ መናፍስ ክኾይና ንሪኦ ስለዚ እንታይ ኢና ንርዳእ ኣብዚ ኣብ ኣፍ ኩሎም ነቢያቱ እዚኦም እቶም ጣዖት ዘምልኹ ዝነበሩ ናብ ሓሰቦት ነቢያትን ጠንቆልትን እዮም ኣብ ኣፍ ኩሎም ነቢያቱ ካኢልዎ እንታይ ኢልዎ ኖ ሓሳዊ መንፈስ ክኸውን እ በቃ ሽዑ ካብ እግዚኣብሔር ዝተቀበሎ መልእኽቲ ዘየለ ክንሱ ናብ ዝብል ከምትኹን ናብትውረድ ናብትደይብ ክብሎ እዚ ከዓ ንጥፋዓት ኣከኣብን ቤቱን ኮይኑ ማለት እዩ ስለዚ ኣብዚኣ ክምርዳእ ዝግበኣልና ክፉኣት መናፍስቲ ነስተውዕል ክፉኣት መናፍስቲ ክፉእ መንፈስ ሰይጣን ንብዙሓት ኣብ ሓቂ ኣምላኽ ፀምዑ ዘይከኣሉ ብፍላይ ብፍላይ ካብ ኣምልኾ እግዚኣብሔር ንዘንበሉ ሰባት ብዙሕ ግዜ ጉጉይ መልእኽትታት እንዳሃበ የዕምዶምን የፀልሎምን ጌጋ መልእኽቲ ከምዝህቡ ይገብሮም ማለት እዩ ሕጂ ኣብ መወዳእቲ ሓደ ነገር ንረዳእ ትንቢት ሓደ ሰብ ትንቢት ተዛሪቡ ማለት ቁርዕ ናይ ኣምላኽ ኣገልጋሉ ማለት ኣይኮነን ትንቢት ምዝራብ መግለፂ መለለይ ቁርዕ ኣገልግሎት ኣይኮነን ክንርድ ክንክእል ኣለና እዚ ነገር እዚ ሓደ ሰብ ካብ ናይ እግዚኣብሔር ኣምላኽ መንፈስ ወፃኢ ኮይኑ ክነብር ኮይኑ ብፍላይ ድማ ፍሪታዊ ምውፃእ ካብ እግዚኣብሔር ናይ ኣከኣብን ቤቱ ጥፋዓታ ይሩ ብፍላት ካብ እግዚኣብሔር ወፂኦም ጣዖት የምልኹ ነይሩ ስለዚዞም ከምዚኦም ዝኣመሰሉ ደቂ ሰባት ብፍላት ጣዖት ክምልኽሉ መሪፆም ጣዖት ክምልኽሉ ደቂ ሰባት ኣብ ዓለም ክርስትና ዝረአ ፈትዮም ረድዮም ብደጊኦም እሙናት ክርስትያናት መሲሎም እናተረእዩ
ናይ ጥቆላን ክሕደትን ስሕተትን መናፍስቲ ምሒሎም ብግዝኡ ከሉ ጥቆላ ቁኑዕ እዩ ዝብል ሰብ የለ ኣብ ዓለም ብዙሓት ጠንቆልቱ ተኩሎም ጠንቆልትካ ኣብ ዙርያ ዝምሳከማ ንረኽቦም ኢና እዚ እቲ ፈሊጥካው ጥፋት ዝበሃል ፈሊጥካ ካብ ናይ ኣምላኽ መንገድ ንሓቂ ምዕላው ማለት እዩ ኣብ ከምዚ ዓይነት ነገር ክኣት ከለዉ ሰባት ክፉኣት መናፍስቲ ከዓ ከምቲ ቅዱስ መንፈስ እቶም ኩሎም ናብ እግዚኣብሔር ዝቀረቡን ዝለገብሩ መዓይቱ ዝገብሮም እቲ ክፉእ መንፈስ ከዓ ንከምዚኦም ዓይነት ሰባት መዓይቱ ይገብሮም ማለት እዩ ስለዚ ሎሚ ኣብ ዓለም ትንቢት ክንገር ምስማዕና ዘገርም ነገር ኣይኮነን እቲ ዘሕዝን ዘገርምን ነገር ሎሚ ሰባት ከምኦም ትንቢት ኣብዝሖም ክዛረቡ ሰባት ኣኪቦም ኣዳራሻቶም ብሰባት መሊኦም ትንቢት ክዝረብ ስለዝሰምዑ ወይ ትንቢት ተባሂሉ ዝዝረብ ኩምራ ቃላት ሰምዑ ስለዝከኣሉ ጥራይ እቶም ከምኦም ዓይነት ሰባት ከም ናይ እግዚኣብሔር ኣምላኽ ነብያት ደቃ ከም ዓበይቲ ሰባት ገይሮም ከወዓውዕዎም ንርኢ ኣለና ማለት እዩ እዚ ሓዱሽ ኣይኮነና ዓለም ዝፀንሐ እዩ ዝፀንሐ እዩ በ እቲ ዝገርመኩም ነገር ራእያ ይርእንዮም ትንቢት ኣይዛረቡሎም ጥራይ ዘይኮነ ሲ እቲ ሕዚ ነገር ፀላኢ ሰናያ ሰባት ካብ ትቁኑዕ ኣገልግሎት ኣምላኽ ወፂኦም ረብሓ ርእሶም ንገንዘብ ንዝና ንዓለማዊ ክብሪ ኣፎም ክኸፍቱ ከሎ መልእኽታት ውክብ ይኽእል ግና ኸ እቲ ከምኡ ዓይነት ነገር ካብ ኣምላኽ ክሳዕ ዘይኮነ ብጥፍቓት እቶም ኣብቲ ጉዳይ ተሳተፉ ሰባትን ብጥፍቓት እቶም ዝሰምዕዎ ሰባት እንዳኣ እምበር ንረብሓን ጥቕሞም ክኾኑ ኣይክእል እዩ ሓድሓደ ግዜ ብዙሕ ግዜ ሰባት ዝብልዎ ነገር ኣሎ ወ ከምቲ ኢሉ ሲ ከምቲ ኢላስ ከምቲ ኢሉ ከምቲ ኢሉ ሽዑ ከዓ ትኸቡ ከዓኒ ናይ ብሓቂ ኮይኑ ገለ ዝበሃል ነገራት ኣሎ እዚ ሓንቲ ነገር ክንጥንቀቀሉ ዝግበኣልና እቶም ናይ ሓሶት መናፍስቲ እንዳቐፀልና ክንከልከልና ክንሪኦም ኢና እዚ ናይ ሓሶት ናይ ትንቢት ኣገልግሎትን ናይ ተኣምር ኣገልግሎትን ዝበሃል ዝገርም ነገር ሲ ኖ ንምትላል ዓለም ኣብ ዓለም ሲ ብቃ ብብዙሕ መልክዑ ክፍፀም እዩ ብብዙሕ መልክዑ እዩ ዝፍፀም ስለዚ ሓደ ክንርድኦ ዝግበኣልና ነገር ግን እቲ ዝኸውን ዘሎ ካብ ቅዱስ መንፈስ ካብ ብቑስ መንፈስ ኢልና ክንምርምር ይግባእ ማለት እዩ ነዚኡ ከዓ ሃዋርያ ቅዱስ ዮሃንስ ኣብ መልእኽቱ ኣብ ቀዳመይቲ መልእኽቱ ኣብ ምዕራፍ 4 ደቂ መንፈስ ንዘበለ ኣይትእምኑ ስለ መንፈስ ንዘበለ ኣይትእምኑ ደቂ ቅዱስ መንፈስ ከም ዘሎ ርኹስ መንፈስ ኣለዩ ቅዱስ መንፈስ ነቶም ኣመንቱን ሰዓብቱን ቅዱሳን ሰባት ማዓይቱ ገይሩ ሰናይ ቅዱስ ፍዕዮ ከምዘፍዕዮም ብሎ ትኹሩ መንፈስ ከ ነቶም ዝስዕብዎን ዝብዝእዎን ማዓይቱ ይገብሮ ስለዚ ሓሶት ነብያት ዝበሃሉ ገለ ካብቲ ምድባል ብክፉእ መንፈስ ተመሪሖም ዝዛረቡ ኢልና ቀዳማይ ደረጃቶም ሓሶት ነብያት ዕለልናዮም ፈሊጦም ንገንዘብ ኢሎም ዝዛረቡ እዮም እንዳጠቕለልናዮ ክንከይድ ታይናይላን ጀሚርና ጎኑ ጎኑ እቶም ሓቀኛታት ነብያት ሓሶት ነብያት ከም ዝነብሩ ተፃሒፉሉ ኣብሉ ኪዳን መፅሓፍቲ ማለት እዩ ሕዞም ሓሶት ነብያት ከመዮም ገሊኦም ንገንዘብ ኢሎም ደቀቀፎም ዝኽፍቲ ካብ ኣምላኽ መልእኽቲ ከምዘይብሎም ፈልጥዮም እግዚኣብሔር መልእኽቲ ከምዘይሃቦም ፈልጥዮም ምስ እግዚኣብሔር ሕብረት ዝምትና ከምዘይብሎም ፈልጥዮም ግና ንገንዘብ ንግዜያዊ ረብሓ እግዚኣብሔር ከምዚ ኢሉሎ ድፈት ሕጂ ሎ ምንታይ ተወሲኽዎ ዘሎ ከምዚ ዓይነት ነገር ስጋዊ ዝኾነ ጥበባት ይውስኾ ማለት እዩ ሕዋቴና ብዙሕ ክንውት ታየትልን ስጋዊ ዝኾነ ጥበባት ኣሎ ስጋዊ ዝኾነ ጥበባት ሎሚ ከዓ ብዙሕ ግዜ ሰባት ብዙሕ ምጥበባ የድለይካ ሰባት ንምግጋል ሰባት ልቢ ሰባትን እዛን ሰባትን ንምርካብ ሰባት ክሰምዕዎ ምዝራብ ጥራይ ዘድልየካ እቲ ሰባት ክሰምዕዎ ዝደልየተልካዮ ሰባት ካብ ዝርኢካ ኣለዎ ማለት እዩ ቅዱስ ጳውሎስ ሞይቶም ፀሓፎ ምልቕ ዝተነብዩ ኮ ኣብቲ መወዳእታ ግዜ ስሎ ንክሰምዕዎ ዝደልዩ ዝዛረቡ መምህራን ክእኩብ እዮም ክሰምዕዎ ዝደልዩ ሕጂ ሰብ ክሰምዕ ደሊ ተባሂሉ ተፀሊዑ ማለት እዩ ኣብቲ ትንቢታት መቸር ትሪእዎ ኣለኹም እግዚኣብሔር ኣምላኽ ድሕሪ ክንዛ ዓመት ከምዚ ገይሩ ንዓለም ከድሕናይ ከምዚ ዝበሃል ነገር የለ በቃ ከምዚ ኢልካ ክትበዓል ብዙሕ ዋኒ ክትከውን ኢኻ ንብረት ክህልወካ እዮ ከምዚ ዓዲ ክትከይድ ቪዛ ክሰልጥነካ እዩ ከምኡ እዩ ዝበሃል ሃሎም መጠቆ ቆረጡ ጥቆም ማለት
ابي زابر كازي مركب ولا حتى بدا يكون الامور ذاته هاي مالتي اذا مسرح لي مسرح هاي مالتي خمس بال صويب املاح قال ابو علوش هاي اللي نابطو انجيل ما تسمع عرف شجشته كف ثلاثه جنبي مسوس قدم من قصو تسوس قوم دلي مو زلكم كله قصخكم سلازي لكن ولعنا لكن ساتينا لكن كدينا عيتي تشنقو بك الله في سماي تملكوت التباي سلازي زوجو دايزي مع بيت مدرخات زبا أكيد كانت زهرب والجودة هاي كلها جودة كدام جودة مجبي جودة أوروبا أمريكا ما خدت زي ما خدت حالتي كلها دايما تقولون قولوا سبكم مخسر عدلي سبكم مخسر سلازي دلي كمونا إذا تعي ولا المخالة زيركا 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 بعدين بس أحبكم مشكوم يلو نجنزل لهم إزالة أنت هاي ما أنت مقدرة تسحقوني نجني ما نتقل نجني أنت إذا قبل عماويلو زبه قوان برد ترطوري لذي إذا خمزة عمس سلسفة هاي قبلو عماويلو كسف قوة زجلو يزربا إزالة جعلنا بلوحة وكمزة عمس القبلس مدرخ كوينكا زلو ما علم زلو أزولو نقرات كمزة خمزلو قد خبروك ما يلي لذي قبلو يا مرحاتي تنزل ما كنت أدقى قبلتين مكتب سبت إلوك أمين أمين كل نزو عندو لسس تدقى قبلتين مكتب بسعبان نواي زعلم نسس كم زعلم نسس كم زعلم نسس سلزي زي أي لا أداميتي لا أتقل اللعب كاليتي سحيطة بعد بقربهم تلا على التنبيت تزارو قولو إلا أبنو تتقيسنا يو إلا سالسي تخاء بخفوف منفس زغاب أزيوس خفوق منفس بك زغاب موكو زنين خفوق منفس نقل بتعاني عشقات بتعاني عشقات مالتي خياطو خفوق منافس خفوق منافسي نسبات يعني يوا مالتي يزي قومو تحك سلزو خنا بجافو تصوك يو خلت أنا خيال هذا أما هو داتا تنبيت تنبيت مزرعه تأمرتن تأمر مقبارن من قلتسي قونو عنات الموت فينا من اللي تحصلت نبيات جن قدامي حدا نبي سلبريت متكيت تتسكم من السرف حصل من يبال سكنوت ايا اوري زداغم من بوفو اي املاح قال جتنا قبل سنا نزارو ولا غير يلل غابيه قبل سنا نزارو يرقو قال يزدينا قدامي على النبي صلى الله عليه وسلم بيت كي تفتسم الزتر حصوني أخي أتي بدفروته يبل أولي زداك معرف عسرت شو من تكافة العسرة أتي بدفروته بس ما يزي أزوسكو كان ززارب نبي يلو وين بس مكالوت أمانة ززارب أتنبي تي يموت بلبخال ما يبل تيجي زي تزارو وانا قلت لك ميكير نان فورت انت بركا اتنبي بسم اكزاريير مستزارو فانا عسران قلت انت بسي حبا اتنقرتي انت زي كونة انت زي تفتسم انت زي متسم زي اكزاريير زي تزارو وانا قلت مخانو بلكت يكون كا زي اتنبي بدفرت تزارو ويو اي تفرهايو قدامي تتمتسم كيف تفتح مختلف كل حصل من المفتوح يكون جزء حاجات من المسلسل اللي هو كل حاجات نيا على بتريق واللغو زعنا كيلانا دلنا حدا زي ردونا يا فرد أنا خلا دام هل أي كم أمرخو بزي أبيه وات أي مزفو كم أمرخو بزي أبيه وات أي مزفو ما نتاك مالك أعود زبلهم مزفون وفعت منافس تزقزاء مزفون تسجر نجارك عبدنا تعبنا أنا إخياري زين الله روحنا يوم ندخل إلى زين السبيل أبصرون لجزيرة وعزه يوم تنقع نقول سرت من هناك بس كده كريستيان تمرت عملها زي كتير زي سعر السخون كم عمل فوق زعبية حق إني أفتت عملها حق إني تمرت بيت كريستيان حق إني أنا عملها كألات فلتأتن حق وضعي كوينكا
ናይ ኣምላኽ ምሪ ምኳኑ ናይ እግዚኣብሔር ኣምላኽ ሓቅታት ግለፀካን ዝበሃል የልቡ ዝበሃል ኣሰራርሐ የለን። ንኣብነት ኣብ ሓድሽ ኪዳን ክርስቶስ ቤተክርስትያን መስሊቱ መንፈስ ቅዱስ ከዓ ንቤተክርስትያን እንታይ ሂዋ ፍልጠት ሓቀ ሂዋ መፅሓፍ ቅዱስ ማእኸል ዝገበረ ሓቅታት ማለት ነቲ መፅሓፍ ኩሉ ዝቐመጦ ሓቂ ቤተክርስትያን ካ እምነት እያ ዝሓዘቶ እግዚኣብሔር ኣምላኽ ዝሃባ ፍልጠት ሓቂ ዝፃረ ትምህርቲ እዳባሃለ ብካልእ ዘራርባ ኣብ ክሕደትን መናፍቅነትን ስሕተትን ዝእቱን ዘልብርን ናይ ክሕደት ትምህርቲ እዳባሃለ ካብ ኣምላኽ ካብ እግዚኣብሔር ኣምላኽ ቁኑዕ መልእኽቲ ለንክብል ዝከኣይክእል ንሓደ ሰብ ስለዚ ክንርድኦ ዝግበኣና ሰረት እምነት ዝለቀቀ ሰብ ኣብሕቲ ዝኾነ ይ ኩነታት ምስ ኣምላኽ ዝዝድናሉ ካብ ኣምላኽ መልእኽቲ ክበላሉ ክብል ኣይንክእል ዜና ኣብ ናይ ክሕደት ስሕተት መናፍቅነት ኣምልኾ ጣዖት ካልእ ካልእ ነገር ዝኣተወ ክኸውን ኣይክእልን እዩ ማለት እዩ። ብዛዕባ እዚ ሕጁን ኦሪት ዘዳግም ምዕራፍ 13 ከም ዝስዕል እዩ እግዚኣብሔር ኣምላኽ ኣብርሂልና ኣሎ። ኣብ ማእከል ነቢይ ወይ ሓላም ፍልምታት እንተተንስእሞ ኣብ ማእከል ነቢይ ወይ ሓላም ፍልምታት እንተተንስእሞ ምልክት ወይ ተኣምራት እንተሃበካ ይብል እቲ ምልክት ወይ ከዓ ተኣምራት ከምቲ ዝበለካ እንተኾነ ደድሕሪ ዘይትፈልጦም ካልኦት ኣማልኽቲ ንኺድ እሞ ነገልግሎም እንተበለካ ንእግዚኣብሔር ኣምላኽኩም ብኩሉ ልብኹምን ብኩሉ ነፍስኩም እንተፍቅዎ እንትኮንኩም ምእንቲ ክፈልጥ እግዚኣብሔር ኣምላኽኩም ክፍትነኩም እሞ ነቲ ነቢይቲ ወይ ነቲ ሓላም ፍልምታት እቲ ቃሉ ኣይትስማዕ ደድሕሪ እግዚኣብሔር ኣምላኽኩም ሰዓቡ ብኡ ድማ ፍርሁ ትእዛዛት እውን ሓልዉ ቃሉ ድማ ስምዑ ንዕኡ ከዓ ኣገልግሉ ምስኡ እውን ልገብሩ እቲ ትንቢት ዝዛረብ እግዚኣብሔር ከምዘን ከምትን ኢሉ ዝብል ኣብ መወዳእታ ጉዕዙ ጣወት ዘብለ ካብ ናይ እግዚኣብሔር ኣምላኽ መንገድን ሓቂ ወፃኢ ዝኸውን ነቲ እግዚኣብሔር ኣምላኽ ደቂ ሰባት ዝሃቦ ፍልጠት ሓቂ ዝፃረን ትምህርታት ዝምህርም ዝኸውን ሓሳዊ እዩ ምስ ኣብ ቁኑዕ እምነት ከይሃለኻ ቁኑዕ ናይ እምነት ሂወት ከይሃለወካ ኣብ እግዚኣብሔር ኣምላኽ መልእኽቲ ምቕባል መዓይቲ ኣምላኽ ምኳን ፍፁም ኣይከኣልን እዩ። እዚዩ ቀፂሉ ዝመፅእ ኣካይዱ ክፉቅ ምዝኸውን እዩ። እዚ ነቢ ኤርምያስ ኣብ ትንቢት ኤርምያስ ኢልዎ ኣሎ እዚ ግዜና ምእንቲ ክንከይድ ግን ነታ ናይ ወንጌል ማቴዎስ ክንርኢ ወይታና ንኣምላኽና ንኢየሱስ ክርስቶስ ብዛዕባ ሓሰውቲ ነቢያ ኣስፊሑ ምሂርና ዩ እስከ ወንጌል ማቴዎስ ምዕራፍ 7 ፍቕዲ 15 ጀሚርና እስከ ነንብብ ካብ ነቢያት ሓሶት እንታይ ግበሩ ይብል ሓግዙን እዩ እንታይ ይብል ተጠንቀቁ ካብ ነቢያት ሓሶት ተጠንቀቁ ውሽጦም ዝፍጥሩ ተኳሉ ክንሶም ሲ ክዳን በጊዕ ተኸድንዮም ዝመፅኹ ዳፈታሕናያ በጊዕ መን ክርስቶስ እዩ ገንሸል ፋሲካና ክርስቶስ ተሰውዩ ይብል ቅዱስ ጳውሎስ ንሰብ ቆሮንሳዊ ፀሓፉ መልእኽቱ በጊዕ ወይ ገንሸል ክርስቶስ እዩ ተኩላ ተባሂሉ ዘሎ ሓራዲ እዚ በላዒ ቀታሊ እዩ ዲያብሎስ እዩ መስተውዕል ብውሽጦም ዝምንጥሩ ተኳሉ ክንሶም ሲ ክብል ከሎ ውሽጦም መንፈስ ሰይጣን ዝተመልኡ መንፈስ ክሕደት ዝተመልኡ መንፈስ ስሕተት ዝተመልኡ ክንሶም ሲ ክዳን በጊዕ ተኸዲኖም ዝመፅኹ ሰብ ቁኑዕ እምነት ናይ ክርስቶስ ኢየሱስ ወይ ናይ ኢየሱስ ክርስቶስ ሰዓብትን ኣገልገልቲ መሲሎም እዮም ዝመፅኹ ምስ በለ ሽታይ ቆዳ 16 ዝሓግዙኒ ብምንታይ ከተደልዎምኹም ኢሉ ብዘረቦም ድ ዝብል ብፍሪኦም ከተደልዎምኹም ካብ እሾኽ ዶ ወይኒ ቅጠብ ካብ ትኩርባስ በለስ ከምኡ ኸስ እቲ ፅቡቕኦም ፅቡቕ ፍረ ይፈሪ ትኸፉኦም ከዓ ክፉእ ፍረ ይፈሪ ፅቡቕኦም ክፉእ ፍረ ክፈሪ ወይ ክፉኦም ፅቡቕ ፍረ ክፈሪ ኣይኮኑሉን እዩ ፅቡቅ ፍረ ዘይፈረ ዘበለ ኩሉኦም ይቁረፅ ካብ ሓዊ ድማ ይድረ እምበኣርከስ ብፍሪኦም ከተለልዎም ይኹም ጀና ዝተውዒ ፍሪኦም ከተለልዎም ይኹም ኢሎ ክፅል ኣቢል ሽዑ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ወይታይ ወይታይ ዝብለኒ ኩሉ መንግስተ ሰማያት ዝኣቱ ይኮነን በታ መዓልቲ ኣብ ብዙሓት ወይታይ ወይታይ ብስምካ ተነብናዶ ኣይኮናን ኣጋንፅ ብስምካ ዶ ኣይወፃናን
بسمكاس بزوح حي وبزوح تأمر له أجبرنا نكبروني أو شرعنا أتوم قبرت عمتاء كنت الفلت أو أي فلت قومن كوايا حقو خبرو مين أكايرو خفو بسخو حتى تقولوا أكايرا الزيابير زي خبرو أكايرا عمت السمن أكايرا سلازي أكايرو خفو بسخو نعم لا سنكون أكيرا نعم لا سنكون أكيرا سلازي أكبير نحن أثر ودس نبر حلولو عميسو بزحان سأمت بزاي هو تدجلو بزحان سأمت أب بنتسلن بوجلن بنتسلن بحفراتن سكبر قبناتن وقفو أكايدان سابت أسي ني أبلغ نبي كون أيك إلنيو هل سايسو لذي أبزي أحنا استوعلا سكبعنا في أم كتفل تقول من الخوان ينزولو بتعمى كداس كاري أتفرق فرق بسناني فرق سكاري فرق سناني فرق بسناني كبر ما هلو إذا فرق سعزي حلو وقل أتحس سخوني ونطاعت نبي أملاك ويأكل كان أملاك ينزول كله أتحس سخوني ونطاعت كم كبوري نتقنينا ونجي رابعي حتى أتكب السوح كله أبكن دفردي سلام من الزنبه داي زيج قلبت الشوفانة تنبيدي حتى أنت كل زين تا إذا تصيره موتي زمت أنا تا إذا لك على أملاك أصبح حتى أنت موتي يزوي روبي ما عرف شو بيشوف ما بعيسان سلست أصبح حتى أنت موتي بس عارف مثال هذا تايل حتى أنت وردت زوي تاتي بينا حكي ناس تقول حتى أنت تمشي في تزوي داي فاتي زمت فرد أملاك عنه ما تساعد له سلسه عين كل وقت ما حارزون حتى يأكل بس يقولوا ها ترسو تري نسرو تذكرك نحوكم عين ما يفعل بس تك عمير أنت زي ترسي حكم أنت زي تنجز حكم أكيد هو أكيد أنا زي تصدق لكن إخزامير كفرجي إخزامير كقطيو يخون تتنقرم نقرقل أبولي كده نقول أم حدش كده مستر أو تتبرت يا قلقل قلت في قبتايو تهبر تسر وحق أقول يقوم إنها اللو إمو لما عصب حق أدخ أموت قبل بليو أن تنتيرو إنها اللو بك أب زعبير وحد يرقكم يو زعبير سلام يبقكم يو بك أب زعبير تفارقكم يو تسقى بزيفينكم يو دارك أنا تستدقور تفرو مالتي كنسح النوس نسح زي وجلو أبي الكروت فتخم تصيحهم ناسين أنا الكروت لومي أبو زحات على راشات المدرخات تنسح بالنا كم سمع لنا بقى تصدق كي خم تصدق كي خم تصدق خم دلهم تصدق خم دلهم بقى يتمسك نامي يزرخ بنا تقام لفنا تنخم زخم زقبر ما يسعي وجه نسحة زي سبا خلو عقل الكلوت وي تقوى أقو خلو ناشي أمقوان فلتو بزي من نسح زركة تصدقية تصدقنا بعلو إسو إيسوس كريستوسي بتصدقو ندهن يقوات نركبن اتزاقرم نقرقن از نقر از نقرقا منسح كابتو ندهن اتزاق لي مسارت فعي نقرق حدري سلسي ازي مسارت او نقري باك عالتاريخ از باملاح حتقات او زيك بحتقات وليقو أبل يوم عاتم تلتقي الخلو بزوحاته بكى سلامي دحاني إزابير مهيرو كومي إزابير رجيرو كومي إندابل من تهزي كم زين السح ومقبال هذا لا معاتم الموتن كم زخون تقرر زين من السح نازل اللي مريم جاولو سبيلو بيو سيد أي سبكين السح زكارو زحي زكارو مصرح جاولو سبيلو ولكن أبتمن السحر كم سأملخ هذا أبتمن كم سأملخ زي الألم أولي حنا
ንስሐ ዘይትድምፅሶ ሓጢኣት የለን። ቅዱስ ዮሃንስ ኣፈወርቂ ኣብ ድርሳኑ ከምዝቀመጦ ንስሓ ስለዘማውቃዮ ድንግል ዝገብሮ ተንፀ እዩ። እዚ ኣብ ንስሓ ዘሎ ዓወት እዩ ገፅ ኣምላኽ ክንርእ ዘለዓለማዊ ሂወት ክንወርስ ዘኽእለን ፀላይ ስናያት ሎምስ ክሑ ዘሎ ስራሕታይ ብዝተፈላለየ ምክንያት ፅፉፍ ናይ ንስሓ ሂወት ክንዝህልወካ ግን ከባኽረካ ዝተምር ሕጂ ታይ ንገብር እግዚአብሔር ምሕርኩም፣ እግዚአብሔር ኣፍቂርኩም፣ እግዚአብሔር ከምዝጀልኩም ፀጋም ዝሕርኩም ወናን ሓይና ኢየሱስ ክዳብ ዘይለ እቲ ዝበዝሐ ፀጋ ናትና ዝኸውን ግን ብምንታይ እዩ? ብንስሓ እዩ። ሎሚ ሕዲ ኢልና እንተርኢናዮ ዝኸይድ ሎ ሂደታት ብዛዕባ ሓጢኣት ኣይዛረብ ብዛዕባ ካብ ሓጢኣትካ ከመይንካ ብንስሓ ትወፅኦን ኣይዛረብ በቃ ተባሪኽ ክልኽ ተቐዲስ ክልኽ ድሒን ክልኽ ፀዲቅ ክጥራይ ኢሉ ዝበሃል እዚ እንታይ ጠበራ እዩ። በዕሉ ከዓ እዚ ቅዱስ ጳውሎስ ሰብ ገላትያ ፀሓፎ መልእኽቱ ብግሩፅ ዝኾነ ኣገላልፃ ገሊፅ እዎ እዩ። መልእኽቲ ሃዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ ሓሙሽተ ፍቕዲ ሓደ ንኣብነት ብሓርነት ምእንቲ ክንነብር ክርስቶስ ሓረ ውፅኢልና እዩ ምስ በለ ስለዚ ፅንዑ ከም ብሓድሹን ብርዑት ባርነት ኣይትቆራረቡ ብሓጢኣት ኣይትመለኹ ማለት እዩ። ኣብ ሓጢኣት ትመሊያትካ እንዳነበረካ ብክርስቶስ ሓረ ኣይትብላ ኣይትፈልያ እቲ ብጎይታና ንኣምላኽና ንኢየሱስ ክርስቶስ ዝበዝሓልና ፀጋ ሓጢኣት ንሰረሉ ፀጋ እዩ። ምስ ሓጢኣት ተሰማሚዕና ንነብረሉ ፀጋ የለን ኣይተዋህበና ነስቶ ምስ ሓጢኣት ተሰማሚዕና ንነብረሉ ፀጋ ኣይኮነን ሓጢኣት ንስዕረሉ እዩ። ስለዚ እንታይ ሉ ትቃል ብሓርነት ምእንቲ ክነብር ክርስቶስ ሓራ ውፅኢልና። ስለዚ ፅንዑ እንታይ ማለት ፅንዑ በዝርክብኩሞ ዘለኩም ናይ ፀናን ቅድስና ሂወት ንበሩ ማለት እዩ። ካብኡ ኸ ከም ብሓድሹ ብርዑት ባርነት ኣርዑት ሓጢኣት ኣይትቆርቡ ምስ በለ ቀፂሉ እንታይ ብ ፍቅዲ 13 ካሸ ይቁፅር እዚኣ ቁፅሪ ምዕራፍ ሓሙሽተ ቁፅሪ ሓደ እያ ቁፅሪ 13 ሽዑ ኣሕዋቴ ንስኻትኩም ሓራም ትኮኑ ኢኹም ዝተፀዋዕኹም እንትኾነ ንሓልልኩም ደኣ ብፍቕሪ ተገዝኡ እምበር እዚ ሓርነትኩም ሲ ንምኽንያት ሓጢኣት ኣይትግበርዎ ንምኽንያት ሓጢኣት ኣይትግበርዎ ክርስቶስ ዝተረኸበ ናይ ንፅህናን ቅድስናን ሂወት ፀጋ ንምክንያት ሓጢኣት ኣይትግበርዎ መሸፈነ ክፋ ኣይትግበርዎ እንታይ ናይ ይወደሎ እንትኾነ ሓድሕድኩም ንኣ ብፍቅሪ ተገዝኡ እምበር ብፍቅሪ ንበሩ ብፍቅሪ ንበሩ ማለት ትክልቴ እንተ ፍቅሪ እግዚኣብሔር ኣምላኽካ ምፍቃር ምስኣይካ ምፍቃር ኣብዝኻዮ ሓጢኣት የለን ሓጢኣት ምስዓሪሱ እግዚኣብሔር ምፍቃር ምስኣይካ ምፍቃር ሓጢኣት ምስዓሪ ኣብዚ ምፁ ነዚ ሓርነትኩ ብጎይታና መድሓና ኢየሱስ ዝተረኽበ ፀጋ ፅድቅን ምሕረትን መሸፈነ ጥፋ ኣይትግበርዎ መሸፈነ ሓጢኣት ኣይትግበርዎ። ስለዚ በዚ መሰረት ንስሓ ዘይሰብኽ ናብ ብኣምላኽ ብንስሓ ተመለሱ ዘይብል ሓጢኣት ኣብ ዝበዝሓሉ ከዓ ሓጢኣት በዚሕሎ ዝህዝብዚ ይነሳሕ ዘይብል ኣገልጋሊ ነቢን እኳ ካ በቲ ሓደ ግልባጥ ሸለኹ ከዓ ህዝቢ ብሓጢኣት ወዲኹ ብሓጢኣት ተመሊኹ ኣብ ንሱካ ምዓት ኣጠልጥሩ እናሃለዎ በቃ ምሕረት ንክኩም ኢኹም ግዜኡ ግዜ ሰላም እዩ ድብል ኢሉ ሓሳቡ ንብ ምኳኑ ፍለጥኩ ወይ እዚ ኩሉ ክንብሎ ፅናሕና መቸም ካብ ርእስና ይኮነን ኣብ ትንቢት ኤርምያስ ዘሎ ቃል እስኪ ኣንቢብናዮ ንሕለፍ ምዕራፍ 23 ካብ ፍቕዲ 16 ነዚ ሓቂ እዚ ብስፍሓት እዩ ዝገልፆ ነቢይ ኤርምያስ ትንቢት ኤርምያስ ምዕራፍ 23 ፍቕዲ 16 እግዚኣብሔር ጎይታ ሰራዊት ከምዚ ይብል ኣሎ እቶም ዝንበይልኩም ዘለዉ ነቢያት ሰምዑ ኣለኹም ድ እቶም ዝንበይልኩም ዘለዉ ነቢያት ኮንትነት እዮም ዝመርኹም ዘለዉ ራእይ ልቦም እምበር ራእ ልቦም ሓሳብ ልቦም እምበር
እቲ ካብ ኣፍ እግዚኣብሔር ዝወፅ ኣይኮነ ዝነብርኹም ዘለዉ እሞ ቃላቶም ኣይትስምዑ ኣዮ ቃላቶም ኣይትስምዑ ንስኹም ከዓ ነቶም ዝልዕቆኑ ዘለዉ ኩሉ ግዜ እግዚኣብሔርስ ድሓን ክኾነልኩም እዩ ኢሉ ኣሎ ነቶም ብትሪ ልቦም ዝመላለሱ ኩላቶም ድማ ግን ክፉ ኣይክወርዶኩም እዩ ይብልዎም ኣለዉ ኢሉ ዝገርም እዩ እግዚኣብሔር ሲ ንበላ ነቶም ዝልዕቆኑ ዘለዉ ኩሉ ግዜ ንቶም እግዚኣብሔር ዝልዕቁስ እንታይ ብሎ እግዚኣብሔር ድሓን ክኾነልኩም እግዚኣብሔር ሰላም ክወኪ ይብሎ ምሽም ዓለምና ሎ ብክንደይ እግዚኣብሔር ዝንዕቁ ሰባት ንርኢ ኣለ መቸም ኣይጠብዓና ነቶም እግዚኣብሔር ዝንዕቁ ድሓን ክኾነልኩም ሰላም ክኾነልኩም ይብልዎ ነቶም በቃ ኣብርሃምን ኣብ ፀልማትን ሓጢያት ክገብሩ ዝደፉ ነቲ ዝሰምዕ እግዚኣብሔር ከምዘይሰምዕ ሓሲቦም ብሉ ማለት ከንስቦም ክዝልፉ ዝገብሩ ነቶም እግዚኣብሔር ኣምላኽ ከምዝክሒዶም ንገዛ ርእሱ ኣብ ዝተለይዎ ዓይነት ሽቆና ፀልማትን ዘእት ቶም እግዚኣብሔር ዝልዕቁ እግዚኣብሔር መዓቕ ማለት ከምዚ ዝሰምዒካዮ ተቃልሎ ገለ ይኮዳ ከምኡ ማለት ኣይንፀበ ከምኡ ኮይኑሉ ብሎ ኣብ ዓለ ምፅራፍ እግዚኣብሔር ተጀሚሩ እዩ ኣምርኮ ሰይጣን ብሉ ሰሽ ከምኡ ጥራይ ኣይንፀበ ንእግዚኣብሔር ዘይኽብር ሂወት ኣብ ቅድሚ እግዚኣብሔር እንታይ ይሩ እግዚኣብሔር ዘይኽብር ትኮይኑ በቲ ሓደ እሱት መንዓቕ እግዚኣብሔር ዝበሃል ዘሎ እሱ እዩ እግዚኣብሔር ዘይኽብር ሂወት መምራሕ ማለት እዩ ነቶም እግዚኣብሔር ኣምላኽ ዘኽብር ሂወት ዘይመሩ እግዚኣብሔር ዘኽብር ሂወት ክመሩ ገዛ ቅሶም ሓቅናት ኣምላኽ ከብሱ ዘይጋገሉ እግዚኣብሔር ዝንዕቁስ ድሓን ክኾነልኩም ይብልዎም ነቶም ብትሪ ልቦም ዝመላለሱ ብትሪ ልቦም ዘይምስዑ ኣብ ሓጢኣት ርክሰት ዝነብሩ ካ እንታይ ይብልዎም ኢሉ ገለ ክፉ ኣይክወርደኩምን እዩ ይብልዎም ኣሉ ገለ ክፉ ኣይወርደኩም ይብልዎም ኣሉ ቃሉ ክርእን ክሰምዐና ኣብ ምኽሪ እግዚኣብሔር ዝወዓለ መን እዩ ቃሉ ክርእን ክሰምዐና ኣብ ምኽሪ እግዚኣብሔር ዝወዓለ መን እዩ ፅኒሉ ቃል ዝሰምዐኸ ቃሉ ዝሰምዐኸ መን እዩ ንወብህቦ ብላ እግዚኣብሔር ትነዱ ከም ዘራሚቱ ይወፅእ ኣለዉ ኣብ ርእስቶም ረሲኣም ድማ ክወድቁ እዩ ቁጣዓ እግዚኣብሔር ሓሳባት ልቡ ከይገበረን ከይፈፀመን ሳይ ክምለስ እዩ ኣብ ዳሕሮት መዓልታት ኣፀቢኡኩም ክተስተውዕልዎ ኢኹም ነዞም ነቢያት እዚኣቶም ኣይኣኽክዎምን ግናኸ ጎየ እዩ ኣነስ ኣይተዛረብኮምን ግናኸ ንሳቶም ተነበዩ እዞም ከምዚኦም ዓይነት ነቢያት ኣይለኣኽክዎምን ግናኸ ጎየ እዩ ጎየ እዩ ኣነስ ኣይተዛረብኮምን ግናኸ ንሳቶም ተነበዩ ፍቓድ 22 መዕፀዊት ቃልና ትምህርትና ክንገብራ ኣብ ምኽረይ ውዒሎም ነይሮም እንተዝኾኑስ ኢሎ ኣብ ምኽረይ ውዒሎም ነይሮም እንተዝኾኑስ ቃላተይ ንህዝበይ መስምዕዎም ካብቲ ክፉእ መገዶምን ካብ እከይ ግብሮም ከዓ መለስዎም ነይሮም ኣብ ምኽሪ ውዒሎም ነይሮም ተዝኾኑ እዚኣ ፅቡቅ ገና ንሓዛ ነዚ ሎም ዘመን ዘሎ ክፉእ ኣካይዳ ብዝግባእ ትገልፅ እያ ኣብ ምኽሪ ውዒሎም ነይሮም ተዝኾኑስ ቃላተይ ንህዝበይ መስምዕዎም ካብቲ ክፉእ መንገዶም ካብ እከይ ግብሮም ከዓ መመለስዎም ነይሮም እጅ ግን ናይ ገብሩማ ዳሓባበሉ እቲ ካብናይ ዝሙትን ርክሰትን ኃጢኣትን ሂወቱ ክወፅእ ዘይከኣለ ሕብረተሰብ ዳሓባበሉ በቃ ፀሊእካ ኢኻ ተቐዲስካ ኢኻ ክሄንካ ኢኻ እግዚኣብሔር ምሕረት ገለልካ እዩ ክብሉ ውዕሉሎ እዩ ስለዚ እዚ ብዝግባእ ክንርዳእ ይግባኣና ማለት እዩ ይግባኣና ብዞም ዝስዑ ምክንያታት ቅዱሳን ነቢያት ኣብ ዝተፈላለዩ ምድባት ሒቶም ቅዱሳን ነቢያት እንመንዮም ከመይዋ እስታዮም ንዕኦም ክንርኢ ኢና ክሳዕ ዝረዳእና እግዚኣብሔር ዝኸበረ ዝተመስገነን ይኹን እጅነ እሽተይ ብመዝሙር እግዚኣብሔር ክነመስግኖን ክነዕርፍን ኢና ብዛዕባ እቲ ሒዝናያ ፀናሕና መሰረታዊ ዛዕባ ሓሶውቲ ነቢያት ዝብል ሓሶውቲ ነቢያት ኢልና ንገንዘብ ኢሎም ዝነበዩ ካብ ባዕሎም ዝዛረቡ ብኩፋት መናፍስ ዝዛረቡ ኢና ኣብ ሰለስተ ምድብ ከፍ ኢልናዮም ካብኡ መለለይታት ሓሶውቲ ነቢያት ና ከዓ ሓደ ነቢ ዝተነብዮ ትቢል ከይተፈፀመ ምስ ዝሰርብ እቶም ሓሶውቲ ነቢያት ኣብ ሰለስተ ምድብ ኢና መዲብናዮም ሽዑናቶም ፍረ ናቶም መለለይ ከዓ ዝተነብዮ ትቢል ከይተፈፀመ ምስ ዝሰርብ ካብ ኣምልኮ እግዚኣብሔር ወፃ ንዝኸውን ኣካቢቡ ክፉእ ንዝኸውን ኢልና ራብዒቲ ሓጢኣት ክበዝሕ ከሎ ኣብ ክንዲ ፍርድ ሰላም ዝንበብ እንተኮይኑ
كزيح السؤال النبي لنا ثم ليلة تقابي تيم سلم تقينا تصغيرنا خمسي قيرنا المهارو زينا نتيلا لومي علمنا في الليلة زناي تنبيت زبها لكفوق منفس تلك باش سلا زينا تقابي مبلوكم على اللغة وكم زعينة كبرسنا كمس بيت كريسيان أو دمهرة قيمنا تي زناي كفاعد علم تخيو جولو بزر زر كتبلو يتنسايو من يجن ريو لنا صوم علنا كفو زخوانا ناي حصول ناي تنبيت منفس كدنا علم ربش رابي الوام رمانات لازين بزيز نكرر الناس وزيلا حكي نسرد نحكي كحصول نقنع كبديكا سكبا فلاينا نتقنع نتقل بسنا حكا أملاك نتقنع قبا الناي وزيلا مقبا إكزابير أملاكنا بمحروتو ما أملاك ولا يتعلاك لنا نستنقى مريم با أمالاتنا كل سال إكزابير بسؤلونتون رليئتون أي فريننا إكزابير أملاكنا سلقالاتو سخبرت تمسكنا نيخونو